ኣብ ክልል ኣምሓራ ብፍላይ ኣብ ዞባ ሰሜን ወሎ ካብ መፋርቕ ወርሒ መስከረም ጀሚሩ ኣብ መንጎ ሓይልታት መንግስትን ሓይልታት ፋኖን ውግእ ከም ዝሓየለ ዓለም ለኻዊ ኮሚተ ቀይሕ መስቀል ጸብጺቡ። ሓይልታት ፋኖ ዝተዋደደ ወፍሪ ጀሚሮም መኽሰብ እናረኸቡ ከም ዘለዉ እኳ እንተገለጹ፣ ምምሕዳር እቲ ከባቢ ግን ግጭት ከም ዝነበረን ከምቲ ዝግለጽ ዘሎ ከም ዘይኮነን እዩ ዝገልጽ። ነበርቲ ኣብ ዝሃብዎ ቃል፣ ርእሰ ከተማ ዞባ ሰሜን ወሎ ወልድያ ንምቁጽጻር ንመዓልታት ዝቐጸለ ግጭት ከም ዝነበረ ሓቢሮም። ኣብ ዝሓለፈ ሰሙን ሚኒስትሪ ጉዳያት ወጻኢ ንውድብ ሕቡራት ሃገራት ኣብ ዝጸሓፎ ደብዳበ፣ ንወልድያ ንምሓዝ ኣብ ዝካየድ ዘሎ ውግእ ህወሓትን ኤርትራን ንሓይልታት ፋኖ ይድግፉ ከም ዘለዉ ምኽሳሱ ይዝከር። ህወሓት ከም ግብረ መልሲ ናብ ውድብ ሕቡራት ሃገራት ኣብ ዝለኣኾ ደብዳበ፣ ከምዚ ዝኣመሰለ ናይ ሓሶት ክስታት መንግስቲ ፈደራል ነቲ ብተደጋጋሚ ዝጥሕሶ ዘሎ ስምምዕ ፕሪቶርያ ትኹረት ከይወሃቦ ዘዘንግዕ እዩ ኢሉ። ናይ ሓሶት ክስታት ብምቕራብ ኣቓልቦ ማሕበረሰብ ዓለም ንምስሓብ ይጽዕር ኣሎ እውን ኢሉ። ኤርትራ ብወገና ንዝሓለፉ 2 ዓመታት መንግስቲ ብልጽግና ብተደጋጋሚ እንተተኻኢሉ ብሕጋዊ መንገዲ እንተዘይኮይኑ ብወተሃደራዊ ሓይሊ ልኡላዊ ኣፍደገ ባሕሪ ምውሓስ ክብል ክጭርሕ ጸኒሑ እዩ ድሕሪ ምባል፣ ድፍረት ዝመልኦ ኣዝዩ ዘደናግር እዩ፣ ጭጉራፍሲ ባዕላ ሃሪማ ተእዊ ከም ማለት እዩ ክብል እውን ነቒፉ። ጉጅለ ቀይሕ መስቀል ኣብቲ ኣውጺእዎ ዘሎ መግለጺ፣ ኣብተን ቀንዲ ከተማታትን ከባቢታትን ዞባ ሰሜን ወሎ ሓደ ሰሙን ኣብ ዝገበሮ ዳህሳስ፣ ሞት፣ ጅሆ ምትሓዝን ከቢድ ሰብኣዊ ዕንወትን ከም ዘጋጠመ ሓቢሩ። እቲ ኮሚተ፣ እቶም ግዳያት ኣባላት ፋኖ ድዮም ወይስ ወተሃደራት ፈደራል፣ ሰላማውያን ሰባት ድዮም ወይስ እንታይ ኣየነጸረን። ኣብ ላሊበላ ነታ ጉጅለ ኮሚተ ዝመርሕ ማርቲን ታልማን፣ ካብቲ ብሕማቕ ዝተሃስየ ከባቢታት ኮልመስክን ሙጃን ኣብ ዝመስሉ ከባቢታት ኣብ ዝሓለፈ መዓልታት ኣብ ሰሜን ወሎ ብርክት ዝበሉ ሰባት ሞይቶም ወይ ቆሲሎም ክብል ገሊጹ። ሰራሕተኛታት ማእከል ጥዕና ንዝቖሰሉ ወተሃደራትን ሰላማውያን ሰባትን ብውሱን ዓቕምታት ይሕክሙ ኣለዉ፣ 16 ብኸቢድ ዝተጎድኡ እሱራት ንመጥባሕቲ ብህጹጽ ተላኢኾም ክብል እውን ጽንኩርነት ናይቲ መጉዳእቲ ገሊጹ። ኣብ ላሊበላ፣ ወልድያን ከባቢኣን ንዝርከባ ሽዱሽተ ማእከላት ጥዕና ህጹጽ ናውቲ ሕክምና ከም ዝቐረበ ዘፍለጠ እቲ ኮሚተ፣ ን250 ብኸቢድ ዝተጎድኡ ሰባት ናይ መጥባሕትን ሕክምናዊ ክንክንን ሓገዝ ንምሃብ ከም ዝተዋፈረ እውን ገሊጹ ኣሎ። ምስ ቀይሕ መስቀል ዝሰርሑ ካልኦት ትካላት ኣብ ዝሓለፈ ቀረባ እዋን ኣብ ሰሜን ወሎ ብሓይልታት ፋኖ ዝተታሕዙ እሱራት ከም ዝበጽሑ ገሊጾም እዮም። ሓይልታት ፋኖ ኣብቲ ዝጀመርዎ ስርሒታት ሓያሎ ወተሃደራት ፈደራል ከም ዝማረኹ ክሕብሩ ጸኒሖም እዮም። ባጤራ ኢትዮጵያ ብር ኣብ ኣፍሪቃ ኣብዚ ዓመተ 2025 ሓደ ካብቶም ዝሓመቑ ባጤራታት ኣፍሪቃ ኮይኑ ምህላዉ ተገሊጹ። ኣብቲ ብXS.com ዝበሃል ንሓይሊ ሸርፊ ባጤራታት ኣመልኪቱ ወጺኡ ዘሎ ጸብጻብ፣ ብሰንኪ ዝቕባበ ፖለቲካዊ ዘይርጉእነትን ናይ ወጻኢ ሸርፊ ሕጽረትን ዘስዓቦ ጸቕጢ፣ ባጤራ ኢትዮጵያ ኣብ ኣፍሪቃ ኣብ 2025 ካብቶም ዝደኸሙ ባጤራታት ክኸውን ከም ዝኸኣለ ተገሊጹ ኣሎ። ባጤራ ኢትዮጵያ ከኣ ብድኽመቱ ብሓፈሻ ኣብ ኣፍሪቃ ንናይ ሴራልዮን ባጤራ በሊጹ እዩ ብድሕሪት ካልኣይ ደረጃ ተቐሚጡ ዘሎ። ኣብቲ ወጺኡ ዘሎ ጸብጻብ፣ ኣብ ኣፍሪቃ እቶም ዝደኸሙ ባጤራታት ተባሂሎም ኣብ ድሕሪት ተሰሪዖም ዘለዉ ባጤራታት ናይ ኣርባዕተ ሃገራት፣ ናይ ጊኒ ፍራንክ፣ ናይ ሱዳን ፓውንድ፣ ናይ ሴራልዮን ሊዮነ፣ ናይ ኢትዮጵያ ብርን እዮም። ኣብ ኣፍሪቃ እቶም ዝሓየሉ ባጤራታት ተባሂሎም ኣብ ቅድሚት ተቐሚጦም ዘለዉ ባጤራታት ድማ ናይ ቱኒዝያ ዲናር፣ ናይ ሊብያ ዲናር፣ ከምኡ ድማ ናይ ሞሮኮ ድርሀም ምዃኖም እውን ኣብቲ ጸብጻብ ተገሊጹ ኣሎ። ናብ ኤርትራ ምብጻሕ ዘካየደ ቀዳማይ ሚኒስተር ሱዳን ዶክተር ካምል እድሪስ ዝመርሖ ጉጅለ ልኡኽ ናብ ሱዳን ተመሊሱ ኣብ ዘለወሉ እዋን፣ ንማዕከናት ዜና ሱዳን ኣብ ዝሃቦ ጋዜጣዊ መግለጺ፣ ኤርትራን ሱዳንን ኣብ ዓበይቲ ፕሮጀክታት ሓቢረን ክሰርሓ ከም ዝተሰማምዓ ዕላዊ ገይሩ። ካምል እድሪስ ኣብቲ ናብ ኤርትራ ምብጻሕ ዝገበረሉ እዋን፣ ምስ ኢሳያስ ናብ ጎደናታት ኣስመራ ኣብ ዝወጻሉ፣ ካብ ፕሮቶኮል ወጻኢ ነዊሕ ዕድመ ዝምነ ጭርሖ ዓው ኢሉ ድሕሪ ምጭርሑ፣ ኣብ ማሕበራዊ ገጻት ኢንተርኔት፣ ኣብ ናይ ሱዳናውያን ገጻት ነቲ ካብ ፕሮቶኮል ምውጽኡ ዝነቅፍ መግለጺታት ክወጽእ ዝጸንሐ ኮይኑ፣ እቲ ቀዳማይ ሚኒስተር ድማ ሕጂ ኣብ ሱዳን ገይርዎ ኣብ ዘሎ ጋዜጣዊ ዋዕላ፣ ንኤርትራን ህዝባን ኲናት ሱዳን ካብ ዝጅምር ኣትሒዙ ንህዝቢ ሱዳን ዝገበርዎ ምስጋና ይግብኦም እዩ ብምባል፣ ኣብ ኤርትራ ኣብ ዝጸንሓሉ እዋን ምስ ፕሬዚደንት ኢሳያስ ናይ 7 ሰዓታት ዝርርብ ከም ዝገበሩ ገሊጹ። ኣብቲ ዝርርቦም ከኣ ብጀካታ ኣብ መንጎ ሱዳንን ኢትዮጵያን ዘላ ናይ ጸጥታ ኮሚተ ናይ ቆጠባ ኮሚተ ክትቀውም ስምምዕ ከም ዝተገብረ፣ ኣብ ምግፋፍ ዓሳ፣ ኣብ ቀይሕ ባሕሪ ዝግበር መደባት፣ ኣብ ዕደና፣ ብፍላይ ድማ መዓድናት ኣብ ምጽራይ፣ ከምኡ ድማ ነዳዲ ኣብ ምጽራይ ሓቢሮም ክሰርሑ ስምምዕ ገይሮም ምህላዎም ገሊጹ። እቲ ከም ቀንዲ ስምምዕ ተገይሩሉ እዩ ዝበሎ ድማ ኣብ ጎኒ እቲ ኣብዚ እዋን ኣብ መንጎ ኤርትራ ኣብ ጸጥታን ስለያን ዘሎ ምትሕብባር ኣብ ቆጠባ እውን ምትሕብባር ንኽግበር ናይ ቆጠባ ካብ ክልቲኦም ወገናት ዝቖመት ኮሚተ ንኽትቀውም ተሰማሚዖም ምህላዎም ገሊጹ። እቲ ቀዳማይ ሚኒስተር ኣብ መንጎ ኤርትራን ሱዳንን ብዛዕባ ዓበይቲ ፕሮጀክታት ብፍላይ ድማ ኣብ ገማግም ቀይሕ ባሕሪ ንዓበይቲ ፕሮጀክታት ዝምልከት እትከታተል ሓበራዊት ናይ ቆጠባ ኮሚተ ክትቀውም ተሰማሚዖም ምህላዎም ሓቢሩ ኣሎ። እቲ ቀዳማይ ሚኒስተር ኣብ መወዳእታ ኣብዚ ጋዜጣዊ ዋዕላ ኤርትራ ንመንግስቲ ሱዳን ዘለዋ ደገፍ ደጊማ ገሊጻ ኣላ ክብል እንከሎ ንመርገጺ ኤርትራ ድማ ነድንቖን ነመስግኖን ኢና ኢሉ። ቤት ጽሕፈት ፕሬዚደንት ሕቡራት መንግስታት ኣሜሪካ ዋይት ሃውስ ወይ ጻዕዳ ገዛ ኮሚተ ሽልማት ኖቤል ኣብ ክንዲ ንፕሬዚደንት ኣሜሪካ ዶናልድ ትራምፕ ንሓንቲ ንስለ ዴሞክራሲ እትቃለስ ቬኔዙዌላዊት ሽልማት ኖቤል ሰላም ብምሃቡ ንፖለቲካ ልዕሊ ሰላም ከም ዝሰርዖ ከሲሱ። እቲ ሽማግለ ብዓርቢ ማርያ ኮሪና ማቻዶ ንህዝቢ ቬኔዙዌላ ዴሞክራሲያዊ መሰላት ንምድንፋዕ ከይተሓለለት ብምዕያያ ሽልማት ሰላም ከም እትቕበል እዩ ኣፍሊጡ። ትራምፕ ብዙሕ ኩነታት ደው ኣቢለ ብምባል ነቲ ሽልማት ክወስድ ዘለዎ ድሌት ብግልጺ ተዛሪቡ እዩ። ኣብ መስከረም ኣብ ዝተኻየደ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዝሃቦ መደረ ከይተረፈ ነዚ ድሌቱ ኣንጸባሪቑ ነይሩ። ሓደ ላዕለዋይ በዓል ስልጣን ዋይት ሃውስ ኣብ ዝሃቦ ሓበሬታ ትራምፕ ንዕውቲ ኖቤል ሰላም 2025 ማርያ ደዊሉ እንቋዕ ሓጎሰኪ ይግባኣኪ እዩ ከም ዝበላ ገሊጹ ኣሎ። ዳይሬክተር ርክባት ዋይት ሃውስ ስቴቨን ቸንግ ብዓርቢ ንግሆ ድሕሪ እቲ ምልክታ ሽልማት ኖቤል ንፖለቲካ ልዕሊ ሰላም ከም ዝሰርዖ ኣረጋጊጹ ኢሉ። ንሱ ኣብ ዘረብኡ ፕሬዚደንት ትራምፕ ስምምዓት ሰላም ኣብ ምፍጻም፣ ውግኣት ደው ክብሉ ኣብ ምግባርን ህይወት ምድሓንን ክቕጽል እዩ ክብል ድማ ተዛሪቡ ኣሎ። ዶናልድ ትራምፕ ሽልማት ኖቤል ሰላም ተዓዋቲ ቅድሚ ምርቁሑ ኣብ ዝነበረ ክልተ መዓልቲ ኲናት ቃዛ ደው ንኽብል ዓብዪ ግደ ኣበርኪቱ እዩ። እቲ ፕሬዚደንት ኣብተን ኣብ ስልጣን ዝጸንሓለን ትሽዓተ ኣዋርሕ ከምኡ እውን ኣብ ዝሓለፈ እብረ ስልጣኑ ሓያሎ ዓለማዊ ግጭታት ደው ከም ዘበለ እውን ኣረጋጊጹ እዩ። ድሕሪ ምእዋጅ ምቁራጽ ተኹሲ ኣብ ቃዛ ትራምፕ ገበርቲ ሰላም ብፁዓት እዮም ክብል ኣዊጁ ኣሎ። ዋይት ሃውስ ድማ ፕሬዚደንት ሰላም ክብል እዩ ሞጒስዎ። ዶናልድ ትራምፕ ሽልማት ሰላም ክወስድ ዘለዎ ድሌት ቃልዕ ዝገበረ ኮይኑ ብዙሓት መራሕቲ ምስ ኣሜሪካ ዘለዎም ረብሓታት ንምውሓስ ሽሙ ምስዚ ሽልማት ብምትሕሓዝ ክገልጽዎ ይስምዑ ጸኒሖም እዮም። ቀዳማይ ሚኒስትር እስራኤል ቤንያሚን ናታንያሁ ሓዊሱ ብዙሓት መራሕቲ ወጻኢ ሃገራት ትራምፕ እቲ ዘውዲ ክብሪ ይግብኦ እዩ ክብሉ ብግልጺ ክምጉቱ ጸኒሖም እዮም። ፕሬዚደንት ሩስያ ቭላድሚር ፑቲን እውን ብዛዕባ ሽልማት ኖቤል ግብረ መልሲ ክህብ ብጋዜጠኛታት ሕቶ ኣብ ዝቐረበሉ ትራምፕ ዝተሓላለኹ ቅልውላዋት ንምፍታሕ ብዙሕ ይሰርሕ ኣሎ እዩ ኢሉ። ትራምፕ ብወገኑ ነቲ ፑቲን እዚ ሽልማት ተኣማንነት ኣጥፊኡ እዩ ክብል ዝገለጸሉ ቪድዮ ኣሰንዩ ኣብ ትሩዝ ሶሻል ንፕሬዚደንት ፑቲን ነመስግኖ ክብል ጽሒፉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።